ቢልልኝ፣ ቢልልኝ፣ የለችም ባይሉኝ። God have mercy upon us. ቢልልኝ፣ የለችም ባይሉኝ፣ ቢልልኝ፣ ቢልልኝ፣ የለችም ባይሉኝ። ኣቤት። ኣረልኝ። እንዴ፣ ምን ሆነህ ነው? Oh my God. ሃይ ጌች፣ እታ መዓልቲ ወለይ ደወልካልና ኣቑሑት ቡና። እወ፣ ለይደወልኩ ረሲዕኩም ተባሂልና ትነፋሕ ኣለኹም። እሞ እንታይ ይምልከተኒ ኣነ ምሽክነይቲ ድስትና ሽጉርቲ። ይምልከተኪ እባ፣ ትግራወይቲ እንዲኺ፣ ቤት ሃይላይ ታንኪ። ቤት ሃይላይ ደኣ ኣይኮነትን ታንኪ፣ ዘገልገለ ካኪ። ዘገልገለ ካኪ ደኣ ብሬክስ እንድዩ። ጸላኢኻ የዊ ጌች። ኣች፣ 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 ኣች። ክሰደልኺ ዶ ናብ ሸገር ፋፋ? ኧረ ፈሪሕና ሞትና ግፋ። ንፈራሓት ኣይትኸውንን እዛ ዓለም እዚኣሲ ሓንቲ እግሪ ካልሲ። ዋይ ክትፈትው ነበርኺ ጃዊ ዕጣን። ገዲፍክዮ ዶባ ደው ኢልካ ምሻን? ኧረ ነመን ቆንዳፍ ኢኻ እስኻ፣ ይብላዕኻ ሓሰኻ። ኣይ እሞ ክበልዐለይ ተሓሰኻ፣ ድምፅኺ ተቐይርኒ። መን ዲኻ እስኻ? ኧረ ኣይተቐየርኩን ጌችዬ ፋራ። እንታይ ዩቲዩብካስ ኣላ ዶ ከሲራ? ኣኽሲራትኒ እባ፣ ኣእትያትኒ ላብ ድኽነት። ዋይ፣ ኣቲ ሊዱ ዋይ። ሕሹክ ደባ ዝኣተት? ላእየ ክተዋርድ ድዩ ዕላማኻ? ብስሩ እባ ተኸቲብካ ዲኻ? ኣይተኸተብኩይ፣ ይናኸስ እባ ኣለኹ። ዝነኸስክዎም ኩሎም ሃምዚ ኣለዉ። ችርስ! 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 ሓሰይ፣ ሓሰየ። ኣቲ እዛ ጫማ ንሳ ዋላ ክልቴና ሓንቲ ሓንቲ ንገዛእና ሰላምና ነርና። ወይኒ፣ ወይኒ፣ እንታይ ብልቓሕ ዘይትገዝኢ? ኣቲ ምልቃሕ እኮ ኣቢኒ። ዋ፣ ናይ ዝቐደመ ጫማ ምለሲ ምስ ዋይ ተኣምራዊ። ንስኻ እናሃለየ ክትልቅሒ። ኣቲ ምልቃሕ እንታይ ሓጢኣት ነይርዋ? ድፍረት። በቃ ኣነ ክምኩር እየ እንዲያው። ንረይ። ታኾነ ከይተልዕልዮ ወይኒ። ከይተልዕልዮ ወይኒ። ተሓስብ ማለት እቲ ተቐይርኽያ። ተቐይርኽያ። ኦ፣ ሄሎ። ሃይ ማ፣ ደቂስኪ ግዲ ነይርኪ። ኣረ ችግር የብሉ። ኦይ ቤባይ። ኣታይ ንሱ ዝፈልጣ እሱ ናታ እዩ። እወ፣ እዚ ጻዕዳ ገር፣ ኦይ ሄሎ ሶሮ፣ ደው ዝኮ እዩ። ድምጻት ንሰላም ድዩ? ኦኬ፣ ደሓና ዲኺ? እግዚኣብሔር ይመስገን። ከመይ እኒኢኻ? ኣለኹ። እንታይ ደኣ ምስ ሰብ ዋይ፣ መጀመርያ ባጁስ ንሰቲ ነይርና። ኖ፣ ኖ፣ መጀመርያ። ኣነማ መጀመርያ ጁስ ይሕሸኒ ቤቢዋይ። ይቅርታ ወደይ፣ ወላ ታልካ ምትሓወይ። ውይ፣ ውይ። ኣታ ኣይፈለጥኩኻ እኮ ነይረ። ውይ፣ ይቅርታ ሽሮ። ኦኬ፣ ኣይ፣ ችግር የብሉን። ምስ ሰብ ግዲ ኢኺ ነይርኪ፣ ረብሸኪ ከይኸውን። ችግር የብሉን። እንታይ እሞ ድዩ ምስ ሰብ ተሃለኹ? ተወግዕ ትኽእል ኢኻ፣ ችግር የብሉን። በቃ፣ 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 እሺ፣ ኣነ ድሓር ንዳወል። ችግር የብሉን። ኣውግዕ እባ፣ ብሰላም ንደውልካለይ። ኣይ፣ ብሰላም እዩ፣ ችግር የብሉን። ቻው፣ ድሓር ንዳወል። ኦኬ፣ ቻው፣ እሺ። ጎዞ ይንበል። ጎዞ፣ በቃ፣ ዝኹሉ የት ኣባት? ዝኹሉ ምኽረይ ኮንቲ ዓረይ። ዋይ፣ ኣትሪኻ ትሕኩ ደውል ነይሩ ማለት እዩ። ኤክስ መኻ ኤክስ ኣይሓልፍ። እወ፣ ኤክስ ኤክስ እዩ ደ። ክራሽ፣ ክራሽ፣ ኤክስ ኤክስ እዩ። ብሕጊ እያ እዚኣ። ወይኒ፣ ወይ፣ እዚኣ ማለት ብምኺ። እዛ ጫማ ሲ ዋላ ኣነ ክልቅሕ እየ ዝብለኪ ኣለኹ፣ ወይኒ ሓፍተይ። ዞሮ፣ ወይኒ፣ ወይ። ወይ። ኣቲ ወይኒ፣ ኣቲ ወዲ ብወዲ ትካዮ። ኣቲ ሲ ይፍለዩ። ኣይ። ዓርቢ፣ ቀዳም፣ ሰንበት፣ ሶኒ፣ ሰሉሴ፣ ረቡዕ፣ ሓሙሴ። ዓሕ፣ ጨኒቕና ዶ ሙሴ። ባባ። ጠላ ወደይ። መምህር እኮ ኣኪስና ንበሽታ ህመም ኢሉ ጌስ ኣኪስኒ። ከውዲ ትሕመም። 5000 እንዳኸፈልኩ ንወርሕሰ ትወደይስ ተኾንካ ኣኪስካዮ። ታበኻ ኣምጺኻያ። ሽታ ኢሉካስ በሽታ ኣንታ ሕሙም። እሞ እንደ ኢልኩም መሲልኒ። ዋይ! ኣነስ ስረ ከመይ ዝበለ ደቀይ። ኣነስ ከመይ ዝበለ ጻዕዳ ርግማን እየ ተረጊመ። ንዓስ ክነግረካ። ንዓ። ሀ? ከመይ እያ? ደሓና እያ። ብልዕ ዘይተብል። በሊዐ እየ እኮ ኮይነ እምበር እንዳ ሓውካ ዶ እኽሊ ይሕሰም እዩ? ሎሚ ተረኺበሲ በላዕክሲ። ስማዕ እስኪ። ክትበልዕ ከለኻ እኮ ብልዕ ኮልስ። ዕዳጋ ውዒልካስ ጠሚ እኮ እዩ ዝኾን ዘይትበልዕ። ወዲ ሓፍተይ ስኢካ ብላዕ እኽልስ ርኢኻ ብልዕ ተበልካዮ እዩ። ኣንታ እኮ ይበልዕ ኣለኹ፣ ንስኻ ግን ተሰኪፍካ። ዋይ፣ እንዳ ሓውካ ደይ ስከፊ እኽሊ ዘሊእኻ እኮ ትበልዕ። ግን ጸብሒ ጎርላ። ኔዎ እኮ እዩ። እንታይ ረኽቦ? ኔዎ እዩ። ኔዎ። ኔዎ። ይብላ። ጸብሒ ግን ወስኹላ። ኔዎ እኮ እዩ። ኣለካ ኣለና፣ እንታ ከልኩ የዲና ካብዚ እንዳ ኔዎ ድዩ? መስገን፣ መስኩንካ። ላዕሊ ክደና ጉድ። ብላዕ ኣባባ። በቃ፣ ኣሕዘኒ። ተመስገን። መስገን፣ ተመስገን። ኣሊኻ እታ ወዲ ሓፍተይ። ኣንታ፣ ኣንታ። ቆልዓ መሳሪት የምጻኻ። ኣንታ ኣይተመርዓኹን እኮ፣ ረቢሽካ እኮ ደቅስ እንዶ። ትርኢ ኣለኻ፣ እቲ ወዲ ሓድጉ። ብዕራይ ኣትዩስ ኣብቲ ግራተይ ከብልዕ ክኸውን እዩ። ኣብቲ ናትካ ግራት? ኣብቲ ናተይ። ኣነኸ? ብደንጎላ ክንዲ ግዛዕ፣ ክንዲ ምጭካነይ መዓት ኣነ ተቖሪጸ። ክንድዚ ደንጎላ ዝኾን እምኒ ገይረ። እወ። ሲለ ርእሲ የምጽእ፣ ፍናሕ! ኣንታ እኮ ንዓና ዲኻ ቦጫ ተስማሚዕካ ደቅስ። ዋ፣ ደቅስ። ደቅስ። ዋ፣ ደቅስ ከ? እሺ። ዋ፣ ደቅስ። ሰላም ለይቲ። ዋ። ደሓን ሕደሩ። ኣታ እዚኻ ደቅስ። ደቅስ። ታብላ ትከወል ኢላ ዶ? እበል እንዳልካ። ዋ። ብስ፣ ብስ። ወዳይ ተኸ። ዋ። ኣይበለኒ። ገሬ ጎይታ ዓዲ። ኣይ ዝኹሉ ወደሳ። ዋይ ገሬ ጎይታ፣ ለኣኻ ለይወደስና ልመን ክነወድስ? ልቶም ለይፈልጡኻስ ሽምካ ንገሮም። ኣነ ገሬ ይበሃል። እሞ ገሬ ዓርከይ ሓሪፍ እንዲኻ፣ ቤቲ ተሞችያትና ዋላ ኣይሕደገለይ። እንታይ ኢኹም ትብሉኒ ኣለኹም? ኣነ ኣይተረደአንን ብስሩ። ኧረ ገሬ ሓወይ ንጹር እዩ፣ ዘየተረደእካ እዩ። ዘይርደአኒ። ኧረ ገሬ ተረድእና፣ ትፎትያ ዲኻ ኾንካ እስኻ? ዋይ፣ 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 እወ፣ እወ፣ እወ። ኧረ በቃ ገሬ ብጣዕሚ እየ ልፎትያ ሃኒ ለኣየይ። ኩሉ መመፂኡ ሓወይ ፀርፀር ዝለላዐ። ኖ፣ ኖ፣ ኣነ ከንፀርፅር ደልየ ኾንኩ፣ ኣነስ ብለይ ቤቲ ክነብር ይኽእል እዩ። ንስኻ ግን እንታይ ኢኻ ኾንካ ወዲ? ብኻሊእ መንገዲ ከም ዝጠፍአት ብዙ ትመፅእ። በቃ ገሬ ዓርከይ፣ ሀዚ ተረዲእካ፣ ናይ ሻሂ ኢኻ ደሊኻ፣ ክንደይ ክህበካ? 1600። ገሬ ግን ሓሪፍ ኢኻ፣ ልቤቲ ሰቃ ብ6000 ሂብካኒ። ኦ፣ ወሪድኒ ወዲ ቀሺ፣ ርህሩህ እየ። እንኳዕ ቤቲ ሃብካኒ እምበይ፣ ሓዳረይ ገይረ ቆልዑ ክወልደላ እየ። ኣስፌዛ ዝበሃል እኒኦ ሰብኣይ፣ ሰሙን ተጽኒሕኩም ክንርኢ ኢና። ሰሙን። ኣታ ናስፌዛ ለኣየሕደገለዋ። ገዛ ባኘካ ዶ ናዕልኻ? የብለይ። ወሪድኒ። ዕድልካ እሞ ለይትምኩር። እንታይ ዓይነት ዕድል? ብ1000 ቅርሺ 160 ካሬ መሬት። ዋ። እወ ደቂ ናይ ሰነድ ሎተሪ ልገርም ዕድል ሒዝልና መፁኛ ኣብ ከተማና ከተማ ኣፅቢ 160 ካሬ ብ1000 ቅርሺ ኣብ 2005 ሰባት ልወድቕ እዩ ደቂ ናይ። ኣብ ከተማና ንዘለኹም ሰብ ዕድል እናዘርና ንቑርፅ ስለ ዘለና ያው ፍጥን ኢልኩም ቁረፁ። ካብ ከተማና ወፃእ ንዘለኹም ድማ ቅርሺ ናብዚ ኣካውንት እዚ ብምእታይ ብዚ ስልኪ እዚ ብዋትሳፕ፣ ብኢሞ፣ ብቴሌግራም፣ ብፌስቡክ ትልእኹልና ትኽእሉ ኢኹም። ዕድል ንዘመከሮ እዩ። ዕድልኩም ሞክሩ። ሰናይ ዕድል። መዓልቲ ክርስትና ኣይተጸዋዕትን ኣብኡ እኒኣ። ክርስትና ኸድያ፣ ክርስትና፣ ክርስትና። ከመይ ውዒልኪ ለተ ብርሃነ? ክርስትና። መደይ፣ ናይ መትኸለኸ? ተጸዋዕ ክንግደ። ናይ መን ክርስትና እኒኦ? ዳጥዑማይ ክርስትና እኒኦ። ወይ ረሲዓትኒ፣ ዘይዓደመትኒ። ኖ፣ ኖ፣ ረሲዖምኺ ይኾኑን። ስፔሻል፣ ስፔሻል ንበሃል ሰዓት ተመሪጽና ኢና ተጸዊዕና። ኧረ! መጽና ሒዙ ዘይመጽእ፣ ጽቡቕ ሒዙ ዝመጽእ እባ ተመሪጽና። መን ከዳምቕ ይኽእል ስዕስዒት ተመሪጽና። ኣድዮ፣ ናይ ልምዓት ጉጅለ መረጻ ድዩ? ምልመላ ድዩ እኒኦ? ዝኾነ ተኾይኑ ልምዓት ጉጅለ መረጻ ዝኾን ከም ዘሎ ኣይረኣኸ። ከመይ ጌርኺ ትርኢ? እንታይ ትሕዚ ጓለይ፣ ንስኺ ጨውና ሽኮር ብሓደ ቀላቒልኪ ትወስድሰ፣ ንስኺ ዝተወስዲ ትበሃሊ። ኖ፣ በሊ ኸይዳ፣ ምንም ክበር ኣይከኣልን። ሎሚ እንድሕር ዘይተዓደምኪ፣ ጽባሕ ንግሆ ትዕደሚ ኢኺ። ረሳዓትና ቀላው ዕዳጋ እንዲ ሓሰብ ኣይረሳዕትክን። ኖ፣ ኖ፣ ኣይረሳዕትክን። መሕፈሪ እዩ ዘይተጸዋዕካ ይኽየድ። ረሳዓትና ኣይረሳዕትክን። ዋይ፣ ዋይ፣ ኣታ ተኾይኑ ኣሾ? ኣታ ታንኻ? ኣታ ሰብ ከይደካ ታንኻ? ኣታ ታንኻ? እ? እታ ሰበይቲ ኣብ ባንኪ እያ ትሰርሕ እሞ ኢላይ ምሳሕ ሃብኒ ኢለያ፣ ማ ሲስተም የለ ኢላ ምሳሕ ቀለያትኒ። ደውልለይ፣ ደውልለይ። ሄሎ! እንታይ ኾንካ? ኣነ ቅሙጥ ንብረት ድየ? መን እዩ ንዓይ ሓልቦ ዓጅቦ ኢልካ ንዓይ ከምዚ ኢልካ ዕንክሊል ትብለኒ? ኣንታ ፋዘር ተጨኒቐኒ። እንታይ ኣልካ ኢኻ ትጭነቕ ወደይ? ናተይ ምዕሮ ምዕሮ እንዳበልዕካ እንታይ ኾንካ ኢኻ ትጭነቕ? ኣንታ ፋዘር ኣጥኒሰኒ። መን? ኣነ። ንስኻ? ኣንታ እወ፣ ኣንታ ፋዘር። ኣንታ እውን ተለኻ ዶ ክፍን ከብለካ? ንዓኻ ዘይከኣልኩኻ ምስነኻ ጨጎራና ሒዝካናስ መይስካ ካልኣይን ሳልሳይን ሰለስተ ርእስኻ ክትመፀና። ኣንታ ፋዘር ዘይሓሰብክዎ ድዩ? ስማዕኸ ጓል መን እያኸ? ኣንታ ፋዘር ጓል መጭነቕ እንድያ። መጭነቕ መን? እታ ሃፍታም? እወ። ኣንታ ንስኻ እኮ፣ ኣንታ ንስኻ እኮ፣ ኣንታ ንስኻ እኮ፣ ኣንታ ንስኻ እኮ ናተይ ኢኻ እኮ ሒዝካ። እ? ኣታ ቁም ነገር ከም ትኾን ንዓኻ ቀይርካ ንዓይ ከም ትኾንስ ይፈልጥ ነይረ። ኣንታ ፋዘር። ንዓዲ ገማኺ። ኪድ ድገማ። ኣንታ ፋዘር፣ እታ ክደግማ ስልጠና። ኣንታ ዋላ ሸውዓተ ርእስኻ ኩን ሕዚ። ኪድ ድገማ። ኣንታ ፋዘር፣ ኣንካ ተረጋግኣና። እንታይ እየ እሞ ክሰምዐልካ ሓጒስካ ደሊኻ? ኣይ ናተይ ኢለኒ ምስ ኣቦኣ ተባኢሰ መፂአ። ኣይ ናተይ ኢለያ? እወ። ኣንታ ክፉእ ዘርኢ፣ ንስኻ ኢኻ ዘይናተይ። ንስኻ ኢኻ ዘይናተይ። ንስኻ ኢኻ ዘይናተይ። ውፀለይ። ንዓ ውፀለይ። ገዛ ከመይ ኣለኻ? ኣለኹ ዶ? መፂኻ ዶ? እንካ። ኣብኡ እኒኤካ። እንካ ኣብኡ እኒኤካ ንብረት። ንስተር ሒዝካ መፂኻ፣ ንስተር ሒዝካ ኺደለይ። ውፀለይ፣ ውፀለይ። እሞ እንታይ እየ ገይረ? ንስኻ ኸ እንታይ ዘይትገብር? እንታይ ዘይትገብር? ሓንቲ ለይቲ፣ ሓንቲ ሰከንድ እውን ምሳኻ ክፀንሕ ኣይደልን። በቃ እሞ ክወፅእ? በቃ። እምቧእ። ውፀለይ፣ ውፀለይ። ተኸወለይ ቅድመይ ክርእየካ ኣይደልን። እሞ ምእንተ ፍቕርና፣ ምእንተ ሓዳርና ኢልክ እንዶ ንከኣል እንዶ? ኣይክእልን። ተሸኪመካ ጼርካ ቸቸ ኢልካ ውፀለይ። እሞ ሕዚ ኣጋ ምሸት፣ ሕዚ ንምሸቱስ ናበይ እየ ክኸድ? እንድዕኸ። እንታይ እሞ ክገብር? ዕድለ እዩ። ወሲንኪ ኢኺ? ወሲነ እየ። ወሲንኪ በቃ? እወ፣ ወሲነ እየ። ሄሎ ለትሸይ። ሄሎ። ሕዚ ተመፅየ ትቕበልኒ ዲኺ? እሺ፣ እሺ ለትሸይ መዓረይ። ዋ፣ ኣነኸ? ሄሎ። ሄሎ ማሬ። እንዴት ነሽ ሞ? ግጥም ልግጠምልሽ? እሺ ግጠምልኝ። ልነግርሽ ነበረ በጣም ግን አፍሬ፣ ልቤ ተጨነቀ መንጎ ተቀርቅሬ፣ ላንቺ መረጥኩ ከሄለን ከለትሽ፣ እሺ በልንሞ አብረን እንበልንትሽ። ልቤ ግን ያፈቅራል በትግርኛ ሆኖ ነው እንጂ፣ እምቢ ካልክኝ ግን ልቤ ይተኮሳል እንደ ፈንጂ። ሄሎ። እ? ቤት መታ? እ? አልመታም። ልቤ ግን መታ። ዋይ፣ እዘን ፈራር ዜና ክበልዐኒ እየን ዝገበርኩ ገይረ። ኣታ፣ ቂጥ ማለት እንደ ማስከፍል ኣታውቅም? ኣንታ፣ ቂጥ ከሳ እዩ። ኣታ፣ ቂጥ ደኣ መዓንኮር እየን። ዝም በል ኣንተ፣ አሁን 50 50 ብር ክፈሉ። የሁለታችሁ 50 50 ብር ክፈሉ፣ 100 ብር። ማርያም፣ እኔ ራእኹን። እኔ እኮ ነው ሓንቲ የራእኹት። አንድ ሰው ብቻ ነው ያየው? እሺ፣ 50 ብር ክፈል። በቃ፣ ከአሁን በኋላ ያስቀጣል፣ እሺ? ኣንታ፣ እዚ ፋራ ሸዊድና እምበር። ንሕና እምበር ሸዊድናዮ። ኣነ እውን ኮርየ እኮ እየ ብራዘረይ። ዋይ፣ እሞ 50 ቅርሺ ኣትሪፍና። ይሞቸና። ወይ ግዜ፣ እንታይ እማ ክግበር? ሃይ ግበር በቃ። ናበይ ከም ንኸድ ኣይንፈልጥ፣ እንታይ ከም ንገብር ኣይንፈልጥ፣ እንታይ ከም ንበልዕ ኣይንፈልጥ። ወይ፣ እንታይ ከም ንገብር ኣይንፈልጥ፣ እንታይ ከም ንገብር በቃ እንድዒ። ዋይ፣ ማዙ። ወዲ ኣብርሃ ትታርኹ፣ ስታርጉም። እንታይ ኢኹም ግን ጸር፣ ጸር፣ ጸር ትብላ ኣለኽን ኣብዚ? ዋ፣ ኣታ ወደይ በይንና ደቂስና ከይንግነ መንገድና ንፈርሕ ኣለና። እ? ናብራ ድዩ ጸርጸር ዘብለክን ኣሎ? ኣታ የዎ ናብራ፣ እታ ነሓ ኣታ ይገድሽዋ፣ ኣብረየት ደኣ ኣታ ይገድሽዋ። እ? ምንም ከይግድሻን። ብቐዳማይ እዚ ኩሉ ሰብ ጨኒቕዎ ጸርጸር እናበለ ክበክና ዓለስ ጠስማ ገይራ ሸናዕናዕናዕ እናበለት እናሓለፈት ነይራ። ወሊዳ እያ፣ ወሊዳ፣ ማዝዋ፣ ወሊዳ። እም? ንዓመታት ንእቅድ ወሊዳ። ስለ ሎሚ ዘይኮኑ፣ ስለ ጽባሕ፣ ስለ ድሕሪ ጽባሕ፣ ስለ ቀጻሊ ዓመት ንሓስብ እያ ወሊዳ። ከምኡ እኮ ኢኽን ዘይወለድክን ኮይንክን። ኧረ፣ እንታ ርጉም ርኹስ። ንስኻማ ካብ መጀመርያ ገና ክትውለድ ከለኻሲ፣ ኣብቲ ክርስትና መዓልትኻ፣ ኩለን ቆዋንሽቲ እናተቐባበለኻስ ኣባይ በጺሕካ ሸንካ። ርሽዓት ሒዘ እዚ ቆልዓ እዚ ርጉም ርኹስ እናበልኩ ከማይካ ሰብ ብሱሩ ኢካ ዓቢኻ። ጨናዊ። ብጣዕሚ ኢኽን እዎ ትጸልኣኒ። ጸልአካ? ይጸልአካ። ንስኻ ኣንታ እከይ፣ ካብ ሸዓት ሒዘ ምስ ተቐየምኩኻ፣ ኣብታ ክርስትና መዓልትኻ ሸይንካለይ፣ ኤህ ደኣ ንኣኻስ። ተረዲኡኒ፣ ባይ ዘ ወይ። ቅርሺ ስኢንክን ዲኽን ጸር፣ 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 ጸር ትብላ ኣለኽን? ቅርሺ እኮ እዩ። ኣታ ካበይ ኣምጺእካዮ እዚ ኩሉ ገንዘብ? ሰይ፣ ኣይ፣ ሃበኒ ዝወደይ ብሩኸይ፣ ንእሽተይ ቅርሺ ካሽ ሃበኒ፣ ናፊቕናዮ እኮ። ኣዞ፣ ኣረ፣ እማ። ወይ፣ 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 ቀደም ድፍእ የብለኒ፣ ኣነስ ወደይ ዝወደይ። ንስኻ እማ ካብ መጀመርያ ካብ ቁንዕኻ፣ ንስኻ እማ ሽንቲ ገዲፍካ ሓደ ዘይድርብየለይ ዝወደይ። ኣየ፣ ርኹስ እየ። ኖ፣ ኖ፣ መን ርኹስ ኢልካ? እስቲ ጥቅስቲ ኣነ ኣይበልኩን። እዚአን ንኻልእ እየን። ንኻልእ እየን እዚአን። ካልእ ግዜ። ኣታ ዋላ ሃበኒ ክሪኦ ክሕዞ ዋላ ክስዕሞ። ደሓን ካልእ ግዜ። ሃበኒ ዝወደይ ሓንቲ ሻዕ። ርጉም። ኣይ፣ ወሳዲኻ ይኹን፣ ወሳዲኻ ይኹን ታርኹ። ይገብሮ ዋይ። ናይ ጫማ እኒአኒ 4000። ናይ ክዳን 2000 እኒአኒ። ናብቲ ክደማ ክደውለሉ። ይተዓረቐኒ በይዛኻ። ኣይ። ሄሎ። ሄሎ። ቲክየ መዓረይ ወለላይ። ኣማ ኾይንካ ቲክየ ኮሪኻ። ዋይ፣ ኣኾይነ ኣነስ ይኾረኹ። ኣይኮሪኻ ኢኻ፣ ብቐዳማይ ወደ ኮሪካ ነይረ። ይቅርታ እሺ፣ ቲቲ ማዕረይ። ዋይ፣ ንዓዚ ኸ ብኣኺ ተሓጒሰ ፈልጥ ኮይነ ኩሉ ግዜ ኢኺ ምስ ኮረኽኒ እምበይ። ኣይ፣ ትሕልሽ ኢኻ ከምኡ ትብል፣ ኣይ። ይቅርታ መሽለካ ኣለኹ፣ ኣነ እኮ ስለ ዝፈተይካ እኮ እየ ቲቲ ማዕረይ። ኣይ፣ እዞም ኣዕሩኽተይ ኢለኩም፣ በቃ፣ ጓል ድሕር ትባእሰካ፣ ጨቃጨቃ ትኾና፣ ሲ ትፈተካ ኣክዮም ኢሎም ንማቃ ስለ ሕጎስ ኢሎም ነይረ። ውይ፣ ከምኡ ኢሎም ሓደ? ዋይ፣ ኩሎም። ብእውነት? ብእውነት፣ ስጋ ከይደ ኢለክ ኣለኹ። ፋታ ንበልዕ ናይ ሓደ ሽሮ ኣነ ንስኻ። እሺ፣ ደስ ብለኒ። ፋታ ብመኮረኒ ጌርና፣ ስና ብሸውዓተ ባኒ መኮረኒ ጌርና፣ ከምታ ናብ ኣደባባይ እንጋወስኩ፣ ኣብኣ ጌርና ንበልዕ ኢና። እወ፣ ንበልዕ ኢና መኮረኒ ጌርና። ቲኬ መዓረይ፣ ዝኾነ ነገር ክእኽለካ ደለይስ ኣሰኪፍኒ። ዋይ፣ ኣታ ውዝኛ ታነ እንገራ። ሳይ ኾንክ ድዩ፣ ታኾንክ ትስከፍኒ። ዋይ፣ እማ ኣነ ለክስከፈክኛ እኒ ድዩ ማለት እንታይ እዩ እቲ ጉዳይ? ዋይ፣ ተኽልሸይ፣ ከዓ ትኾንካ ክትስከፈኒ፣ ኣነ ንኣኻ ስለ ስከፍኒ እምበይ። በቃ ችግር የብሉን፣ እንደለኹ እየ ጠየቕኒ ቤቡዋይ። እንትን እኮ እዩ ቲኪዋይ፣ ዝኾነ ቅርሺ ተወሰነ ኣድሊኒ ነይሩማ። ይህለይካ ዶ ይኾን? ዋይ፣ ንዚ ከሶልክ በቃ ጨናቕ ጨናቕ ተብልኒ። እንዴት ደለኺ? 10,000 ዋላ ተሊካ? አ? የብሉ። ድሕር ዘይለካ ችግር የብሉን። 10? እወ። ኣይ፣ ኣቲ ታይ ክትገርየን? 10 ንባጃጅ ድየን እንታይ እዩ? ኸዚ ግዜ፣ ብዙ ግዜ ሴንስ ተታኾይና። እሞ ዋላ 20 ተሊካ? ኣይ፣ ኖ፣ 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 10 ይኣኽለኒ፣ ችግር የለ። ትኪ፣ ኣነ ክቸገረካ ኣይደልን፣ እሞ ንቐጻሊ ህይወትና ምናምን ስለ ዝሓስብ። ችግር የብሉ፣ 12,500 ለኸልከ። ኦኬ፣ ካብኡ ለለማ፣ እንትን ገብር ያሽላ። እንታይ? ከፍቲ እዮም ኣውሪደክ እንደ ነይረማ፣ ክሰቕለክ እየ መሊሰ ኸዚ። ኣይ። ኣያሕ ገብረ! ውሁ! ሰይወደይ! ኣቲ ሰበይቲ፣ ናበይ ደኣ ኢኺ? ዕዳጋ በፂሕኩም ለሰብ እዚኣ እያ። ኣቲ፣ እንታይ ትገብሩ ኣለኹም? እንታይ ትገብሩ ኣለኹም? ኣቲ? እንትን ሸለኻዮ፣ ተረጋጋእማ መጀመርያ። እዚ እንዳረኣኹስ ክረጋጋእ? ተረዳእካ እኮ ሸለኻዮ። መጀመርያ እማ ክርደእካ፣ ናይ ብቐዳማይ ገዛ ክራይ ዘኽፍለልና እኮ እዚ እዩ። ሮቤል ወድና ዶ ብቐዳማይ ክዳን ገዚኡ? እሱ እኮ እዩ ገዚኡሉ። እዚ። መን? እዚ? ብቐዳማይ ዶ ልብኻ ሓሚምካ? ሽዑ መን ከፊልዎ? እዚ። 50,000 ዝብሩ ከፊልዎ። እሱ ተዘይከፍለልካ፣ ሕዚ ከምዚ ኢልካ ደው ነልካ? ኣይነልካን ነይርካ። እዚ ድዩ ከፊልዎ? እወ፣ ሸሎኻ፣ ኣብ ቀጻሊ እውን የሕፍረካን እየ። እሞ ረብሸኩም እንደ ደኣ። ረብሸኩም። እሞ ውሰዳ፣ ውሰዳ። ከምኡ ደኣ ዘይትብል መጀመርታ እንተ ለታይ። ለታየ። ኣቤት። በለ ከይተምሺ ኢኺ። ምህዳረይ እኮ እየ ሸሎኻያ። ኢዶ። ኣይ፣ ኣቲ ሜሮን ፍቅርሽ ዝበሃል ዘይብለይ ዋላ። ኣይ፣ ገብሮ። መስለኒ። ባዕልኻ ቀዳማይ 1,000 ቅርሺ ወዲእኻ ኣብ ፍርቂ ሰዓት ድማ ሰብ ኣቲ ምስ ቅርሺ ተገለኒ ንብስሩ፣ ኣነ ኣብ ስሩ ንድኽነት የተፈጠርኩ ነይሩ። ኣይ፣ ሃፍታም፣ ሃፍታም የጫወተኪ፣ ባዕልኻ ድኽነት እንተጸላእኽዎ ይሕዘለኒ ናብ ርእሳ ይገብሮ። ኣቲ ርስዒ ኩሕሊ መሃኒ። ዋ፣ እዛ ኔት ሜሮን። ወይ፣ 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 ቆጸርኒ ናጋ፣ ወይ፣ ሓፍተይ፣ ናጋ ብቻ። ምስ ክራሽ ቆጸርኒ። ከለኻ ተውርድለይ፣ ሽኻ እዚኣ፣ ኸዳ፣ ኸዳ፣ ተውርድያ ሜሪ፣ ያ፣ ኣይ፣ ኣጥንያ ደግሞ ሓደ ኣፌቶ። ስር ሜሪ፣ መዓረይ፣ ብስር ዝማ እቅድ፣ እቅድ ነና፣ ሄላ ማለት ስምዕኒ። ካልእ ይትረፍ ዝንጥና ኣብ ሰፈር ክንስጣሕ ይብልና። ዋይ፣ መሕፈር፣ እቲ መዓዝ እኮ፣ መዓዝ ስራሕ እኮ ይግፍተኒ እዮ። ራክ እኮ ዳኮስ ምንድን ከፊታ? ዋው፣ ራሄልስ ንዓላ ድዋይ ዶ ኸይዳ? ኣነስ ክንኤና። ሰፈር ኣንስቲ ዓይነን ወዲቐና እና ጣዚኣ ከፍትና እና። ብዛ ተቐጽልና እኮ ሮንዶ ኪና ክንጅምር ሜርዋ። ሮንዶ ና ሰፋ ታማ። መን ምስ መረጸት እዋ፣ ትራ። እሞ በቃ ከብደዝና ማለት ምሕሽ ካብ ጻሕ ቀም ሜርዋ ባዕሪ። ቅርሺ ሒዘ ተመጸ ማለት እዩ። ዋላ ንዓይ ጋዛ ክትልከ እምቢ ክትብል። ከሰብ ዕነቀ ጉዳይ ከይፈልጠክ፣ ከይፈልጠክ ብልጣ ክእል ንሽሮ። ዜና መናህ ምሓሽና ሜሪ ማዕረ። ካብ ቀጥና ቢዝነስና ንጅምር፣ ካብ ድዋይና ናብ ንመላለስ። እወ፣ ድዋይና ንመላለስ፣ ሓስብ። ጋብ ሰብ ተሰደክ፣ በቃ ኣይፈልጠክ የድኒ። እሺ፣ ድዋይና ንመላለስ። ተዝሒልና ሓደ ግዜ ዓላ ንበልዕ እምበይ። ሜሪ ወይ መዓረ። ድብር ኢልኒ ነይሩ ኸ። ዋ፣ ዋ። ሓንቲ ድብረክ ኣና ኣለኹ ድብረክ ሜሪ ዋ። ናበይ? ናይ ጋብ ዘቂ ቅርሺ ነየኒ። ወይ ንባዩ ንዕቆር፣ ውይ፣ ውይ። ዋይ፣ ናይ ምንታይ ምዕቋር እዩ? ኣይ። ምዕቋር፣ ውይ፣ ውይ። ንዕቆር፣ ንዕቆር ትብሊ፣ ዋይ። ፈጣሪ ንባዕሉ ስለ ክልኹ፣ ስለ ጽባሕ ኣይትጨነቁ፣ ንሎሚ ተመስገን ኢልኩም ኖሩ ይብል ሜሪዬ። ኣሃ፣ ለካ ከምኡ ይብል እዩ። እዋ። ግን ለለ እኮ እንድሕር ጋብዘኪ ተይለክስ ኣይፈልጠክን፣ ኣይፈልጠክን እንዲያው። ኣነ ኢለኪ። ዋይ፣ እንደውም በቃ እዛ ናይ በቀዳማይ ወይንማ ኣይትፈልጥያ። ሜሪ መዓር ንዕናይ። እንዲያውም ሳይ ዘይፈልጥ። ኣቲ ስለ ጽባሕ ባዕሉ ይፈልጥ። ዋ፣ ነየናይ ህይወት ሜሪ መዓር ንጨናነቕ። ንበልዕ ንሰቲ። በርገር ዝሕሸና። በርገር። ዋይ፣ ክልቲኡ ይባል ትኸውን። በርገርና ፒዛ። ክልቲ፣ ክልቲ ላዛኛ ምናምን ንበልዕ ሜሪ።